ሰላም ኣሕዋት፣ ኣና ሎማዓንቲ ቪድዮና ኣብ ዝህሉ ኩነታት ዘተኮረ ቪድዮ ሒዘልኩም መፅእ ዘለኹ። ካብኣቶም ሓደ ድማ ብዛዕባ እዚ ኣብ ሊብያ ንሰምዖ ዘለና፣ ንሪኦ ዘለና፣ ኣብ ልዕሊ ኣሕዋትና ዝበፅሕ ዘሎ ግፍዕን ስቃይን ድምፂ ንክንኾን ዝተፈላለየ ቪድዮ ሒዘልኩም መፅእ ኣለኹ። ካብኣቶም ሓደ ድማ ሕጂ ኣነ እንታይ ይብል፣ ካብዚ ሃጠውቀጠው እንዳበልና ንውዕል፣ ነንሕድሕድና ንባላላዕ፣ ነቶም ኣብ ሕማቕ ዘለዉ ኣሕዋትናን ኣሓትናን ደቅናን ኣብ ልዕሊኹም ዝወርድ ዘሎ ቃንዛይ ስለ ዝኾነ ከዓ ይስምዓኒ እዩ እዞም ደቀይ። ብዛዕባ እዚኣቶምን ካልኦት ብዙሓት ነገራት ክንርኢና፣ ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና ከምዛ መእተዊ ዝነገርኩም ብዛዕባ ሊብያ ዝምልከት ቪድዮ ሒዘልኩም መፅእ ዘለኹ። ኣብ ሊብያ ንዘለዉ ኣሕዋትና ይቕጥቀጡ፣ ይእሰሩ፣ ይሳቀዩ እዮም ዘለዉ። ንዓኣቶም ድማ ኩላህና በብዓቕምና ድምፂ ክንኾኖም ስለ ዝግባእ፣ ኣነ እውን ብዓቕመይ ድምፂ ንክኾን ዝተፈላለየ ቪድዮ ሒዘልኩም መፅእ ኣለኹ። ካብ ምቕፃል ኣሕዋት፣ ቅድሚ ናብ ቪድዮና ምሳና ግን ሓደ ነገር ክነግረኩም ይደሊ። እሱ ድማ ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ኣይንረስዕ። እዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳይ ኮንኩም እናተኸታተልኩም ዘለኩም ሓሳብ ድማ ኣብ ኮመንት ምፅሓፍ ኣይትረስዑ። ሰናይ ምክትታል። እሺ ኣሕዋት፣ እስቲ ቪድዮና ከም መጀመሪ ክኾነና ብዛ ንህለላ እዚኣ ከጀምረኩም ብሓደ ንረእያ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ፈጣሪ ናይ ኣዴታትና ጸሎትን ምህለላን ሰሚዑ ንዞም ኣሕዋትና ካብ ዝኣትዮሞ ዘለዉ መከራን ጸገምን ከውፅኦም ይምነ። ንቐጽል። መጀመርታ ሊብያ ልክዕ በቲ ናይ ዓለም ለኻዊ ኣተሓሕዛ ስደተኛታት ብኡ እንተትቕየድ ጽቡቕ ነይሩ። ካልእ፣ ኩሉ ግዜ ናጽነትካ ወይ ከዓ መሰልካ እስኻ ኢኻ ተውሕስ። እንታይ ማለት፣ ኣብ ፈቐድኡ ናይ ቲክቶክ እንድሕር ርኢና፣ ቀንጠመንጢ ሃጠውቀጠው ከልዕል ውዕል ኣሎ እዚ ናትና ህዝቢ ማለት እዩ፣ መብዛሕቱ ማለት እዩ። ጽቡቕ ዝዛረቡ፣ ጽቡቕ ዝገብሩ ኣለዉ። ነዚኦም እውን ኣጸቢቑ ዝተኻትዐሎም ሰባት ከለዉ እዮም። ንኣብነት ከምቲ ዓንተወይ ገሊጽካዮ ነበርካ፣ ደዕለልናዮ ማለት እዩ። ንኣብነት በዓል ኣኽሊሉ ካልኦትን ካልኦትን ዓብዪ ነገር ገይሮም ኣለዉ ማለት ተዛሪቦም ኣለዉ። ብኡ መጠን እውን ዝተዛረቡ ኣለዉ። ሕጂ ኣነ እንታይ ይብል፣ ካብዚ ሃጠውቀጠው እንዳበልና ንውዕል፣ ነንሕድሕድና ንባላላዕ፣ ነቶም ኣብ ሕማቕ ዘለዉ ኣሕዋትናን ኣሓትናን ደቅናን ድምፂ ንኹኖም፣ ኣለና ንበሎም። ምክንያቱ ንሕና ኢና ዝኾነ ይኹን ነገር ክንቅይሮ ንኽእል። ንግደፎ ኩሉ ነገር፣ እቲ ዓብዪ ነገር ከለናስ ብናእሹ ነገር ቀንጠመንጢ ንባላላዕ ወይ ንካታዕ ንውዕል። ስለዚ እዚ ንግበር መጀመርታ። እቲ ንኸስሮ ዘለና ኣካልና እዩ፣ ሓውና እዩ፣ ሓፍትና እያ፣ ውላድና እዩ፣ ዜጋና እዩ። ስለዚ በጃኹም፣ በጃና ድምፂ ንኹኖም ሕጂ እውን ይብል ኣነ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት እዞም ኣቦና ዝተዛረቦ ነገር ሓቆም እዮም። ማለት ኣብዚ ግዜ እዚ ኣብ ቲክቶክ ተሪኢኹም ሰብና ኣብ ቲክቶክ ኣብ ላይቭ ኣብ ምፅራፍ፣ ዘይኮን ነገር ናይ ብዕልግና ዘረባ ምዝራብ ገለ ኢና ንውዕል ዘለና፣ መብዛሕትኡ ኣብ ቲክቶክ ንሪኦ ዘለና ነገር ማለት እዩ። ስለዚ እዚ እናገበርካ ድምፂ ንኹኖም ምባል ኣይከኣልን። ማለት ንፀራረፎ ኣብ ቲክቶክ ንባሻሸቆ ነገር ዘለና ገዲፍና ናብ ድምፂ ምዃን ንኣሕዋትና ተንሰግር ዝሓሸ ይመስለኒ። እስከ ንቐጽል። እሺ ኣሕዋት፣ እስካብ ምቕጻል ድማ ናይዛ ኣዴና እዚኣ ዘረባ ከስምዐኩም፣ ማለት ኣብ ስደት ንዘለኹም ንኩላኹም ኣብ ሊብያ ዘለኹም ገለ መጸናንዒ ክትኾነኩም እያ። እስኪ ብሓደ ኮይና ንስምዓያ። ሰላም ሰላም ኩልኹም ኣሕዋትን ደቀይን ኤርትራውያን፣ ሎማዓንቲ ክዛረበሉ መፅየ ዘለኹ እዚ ናይ ደቅና ኣብ ሊብያ ዘጋጥም ዘሎ ጸገማት እዩ እሞ፣ ብዛዕባኡ ሕፅር ዝበለ ክዛረብ እየ መፅየ። ኩልኹም ደቀይ ኣብ ሊብያ ዘለኹም እቲ ኩነታትኩም ኩሉ ይሰምዖን ይሪኦን ይከታተሎን ኣለኹ። ግዳ ኩሉ ካብ ፈጣሪን ካብ ረብል ዓለሚን እዩ እሞ ባዕሉ ብሓይሊ ፈጣሪ ሽግራትኩም ክቃለል እንሻላህ ተስፋ ገብር። ኣጆኹም ክብለኩም እየ ደልየ። ኣብ ጎንኹም ኣለኹ። እቲ ናትኩም ምረትን ሽግርን ቃንዛኹምን፣ ጸገማትኩም፣ እቲ ኣብ ልዕሊኹም ዝወርድ ዘሎ ቃንዛይ ስለ ዝኾነ ከዓ ይስምዓኒ እዩ እዞም ደቀይ። ኣጆኹም። ንሕና ዝከኣለና ኣብዚ ደገ ዘለና ክንገብር ኢና፣ ክንሰርሕ ኢና እውን። ኩሉ ህዝቢ እውን ተበጊሱ ኣሎ፣ ኩሉ ኤርትራዊ ተበጊሱ ኣሎ እሞኒ ኣጆኻትኩም ሓቦ ግበሩ። ኩሉ ክስገር እዩ። ጽባሕ ካልእ መዓልቲ እያ። ፈጣሪ ሒዝዎ ዘሎ ኣብ ኢዱ ስለ ዝኾነ ኩሉ ነገር፣ ኣጆኻትኩም ክብለኩም ይደሊ እዞም ደቀይ። ከምኡ ካልኦት ኣፍሪቃውያን ኣሕዋትና ጎራብትና እውን ኢትዮጵያውያን ይኹኑ ሱዳናውያን ሶማላውያን ኣብዚ ናትኩም ጸገም እውን ኣትዮም ኣለዉ እሞ ንዓታቶም እውን ሽግሮም ኣብ ጎኖም ኢና ዘለና እሞኒ ኣብሽርኩም ክብለኩም ይደሊ እዞም ደቀይ ኣጆኻትኩም። እሺ ኣሕዋት፣ ቪድዮ ከም ዝረኣናዮ እዩ ማለት እዛ ኣዴና እዚኣ ኣቱም ኣብ ሊብያ ትሳቐዩ ዘለኹም ነፃ ንክትወፁ ብጣዕሚ ካብ ትፅዕር ዘላ ኣዴና ሓንቲ እያ። ብምቕፃል ከም ዝበለትኩም እዩ፣ ተስፋ ኣይትቑረፁ፣ ናብ ፈጣሪኹም ጠምቱ፣ ኣብኡ ተስፋ ግበሩ። እስከ ምቕፃል እዛ ቪድዮ እዚኣ ብሓደ ኮይና ንረኣያ። ኣምላክ ክትረኽቦ ደሊኻ መስዋእትነት ክፈል። መስዋእትነት እንታይ እዩ ትፈልጥ ዲኻ? መሬት ቆፍረላ ይበለካ። እቲ ኣነ ዝሃብኩኻ ጥራይ ኣስተማቕሮ። ክታስተማቕሮ ኣይትኽእልን ኢኻ፣ ካልእ ኢኻ ኮለል ትብል። ኣምላኽ ዝሃበካ ሲ ንዓይ ኣይትስገደለይ፣ ኣስተማቕሮ ግን ዝሃብኩኻ ንኻልኦት ተስፋ ክትኸውን። እታ ተንፍሳ ትንፋስ ሲ፣ እታ ተንፍሳ ሲ ኣስተማቕራ፣ እታ ትበልዓ ሲ ኣስተማቕራ፣ እቲ ትሰትዮ ሲ ኣስተማቕሮ። ክትዓብድ እንተደሊኻካ መንገዲ ክፉት እዩ፣ ዕበድ። ግን ጽባሕ ንጎ ከይጣዓሰካ፣ ጽባሕ ንጎ ዘጣዓሰካ ነገር ሎሚ ኣይትግበር። ግደፍ ካልእ ኮለል ትብል ኣለኻ። ኣብ ሓደ ቦታ እስኪ ንዓይ ርኸበኒ፣ ላይክ ርኸበኒ። እቲ ኣብታ ኣነ ዝዛረበካ ዘለኹ ሲ ፖይንት ርኸብ። 14 ዓመት ተጸሊልካ ነርካ ዲኻ? ዕቡን ነርካ ዲኻ? ተባእሳይ ነርካ ዲኻ? ጅግና ነርካ ዲኻ? ኣንበሳ ነርካ ዲኻ? ጠቒሙካ ኣይጠቐመካን። መወዳእታ ግን ሓደ ነገር ኣነ ንዓኻ ከምዚ ኮፍ ኢለ ክዛረበካ ዝኸኣልኩበት ምኽንያት እንታይ እዩ ትፈልጥ ዲኻ? ለውጢ ኢኻ ትደሊ ሓቲትካኒ። እሺ ኣሕዋት፣ እስካብ ዝምቕፃል ድማ ሓደ ሓውና ዝኾነ ነገር ይዛረብ ኣሎ፣ እስከ ንስማዕ። ሰላም ሰላም ኣሕዋተይ፣ ከመይ ኣለኹም ዝኸበርኩም ቤተሰብ? ክብሮም እየ። ሎማዓንቲ ፍልይ ዝበለ ነገር ሒዘልኩም መፅየ ዘለኹ። እሱ ኸዓ እንታይ እዩ? ሓንቲ ሕቶ እየ ክሓተኩም፣ ሕልናዊ ሕቶ እየ ክሓተኩም። ሰላም ሰላም ኣሕዋተይ፣ ከመይ ኣለኹም ዝኸበርኩም ቤተሰብ? ክብሮም እየ። ሎማዓንቲ ፍልይ ዝበለ ነገር ሒዘልኩም መፅየ ዘለኹ። እሱ ኸዓ እንታይ እዩ? ሓንቲ ሕቶ እየ ክሓተኩም፣ ሕልናዊ ሕቶ እየ ክሓተኩም። ትምልሱለይ ኢኹም ኢለ ተስፋ ገብር፣ ኣብ ኮሜንት መልሱለይ ማለት እዩ። ቅጽል ኣቢለ ያው እቲ ናይ ቀደም ኣካውንተይ ሕጂ ስለ ተዓጸወኒ ናይ ቀደም ኣካውንተይ ኣይኣቱን ዘለኹ፣ በዚ ሓድሽ ኣካውንት ከፊተ ዘለኹ። ያው ፈሎ ዘይበልኩም ንሰባት ፈሎ በሉኒ፣ ሓደሽቲ ነገራት ሒዘልኩም ክመጽእ ኢለ ተስፋ ዝገብር። ያው ጠንካራ ኢለ ዝሓስብ ንውሽጠይ፣ በዚ ሕጂ እውን ክጥንክር እየ። ምኽንያቱም ውሽጠይ ባዕለይ ከምዚኣ እንዳገበርኩ እንድሕር ዘየጽናዕኒዐያ፣ ጠንካራ ኢለ እንድሕር ዘየጽናዕኒዐያ ያው ክጥንክር ኣይክእልን እየ ማለት እዩ። ያው ኩሉ ሰብ ነናይ ባዕልቱ ጸገም ኣለዎ። ኣነ እውን ናይ ባዕልተይ ጸገም ኣለኒ። ያው እቲ ጸገም ንሱ ግን ክኢልካ ምንባር እዩ። ንዕኡ ክኢልካ ድማ ምስ ፈጣሪ ጸሎት ምግባር እዩ ማለት እዩ። እና ያው እስኪ ናብ መሓዙትኩም፣ ናብ ኩሎም መሓዙትኩም ሼር በሉሎም ማለት እዩ። እንታይ እዩ ደኣ ከምዚ ኢልካ ተሸፋፊንካ ተኣጓጒድካ መጺኻ ገለ ድማ ከይትብሉኒ። ያው ህይወት ሊብያ ከምኡ ስለ ዝኾነ እዩ። ብጣዕሚ ቁሪ ኣሎ፣ ብጣዕሚ ብጣዕሚ ቁሪ ኣሎ። ሰለስተ መዓልቲ ያው ኩላ ስደተኛ ኣብ ሰዓል እያ ዘላ። ገሊኣ ሰዓል ሒዝዋ፣ ገሊኣ ተኣሽሙ፣ ገሊኣ ሕማም እዩ በቸም። ኣብዚ ዓዲ ዘሎ ቁሪ ከዓ ኣብ ስሩ ቁሪ ከይመስለኩም፣ ንምግላጹ ከቢድ እዩ። ሙቐቱ ከቢድ፣ ቁሪ እውን ከቢድ እዩ ማለት እዩ። እና ሓንቲ ሕቶ እየ ክሓተኩም። እንታይ ክሓተኩም ደልየ እስከ? ኣብ ኩላ ዘለኹም ሰባት እየ ክሓተኩም። ኣብ ኤውሮፓ ዘለኹም፣ ኣብ ኣሜሪካ ዘለኹም፣ ኣብ ኢትዮጵያ ይኹን ኣብ ኤርትራ ይኹን ኣብ ዝተፈላለየ ቦታ ዘለኹም፣ ዋላ ኣብዚ ሊብያ ዘለኹም ክሓተኩም ሓንቲ ሕቶ ማለት እዩ። ኣብ ህይወት እዚ፣ ኣብ ህይወት ማለት እዩ፣ በቃ ሕልናዊ ሕቶ እዚኣ ትምልሱለይ ዝደሊ ኮሜንት። ኣብ ህይወት እዚ ስራሕ ሃሊካ፣ ስራሕ ሃሊካ ነገር ግን ነፃነት ዘይብልካ፣ ስራሕ ሃሊካ ነፃነት ዘይብልካ፣ ነፃነት ሃሊካ ስራሕ ዘይብልካ፣ ካብ ክልቲኤን ነየን መመረጽኩም? ክደግመልኩም እየ። ስራሕ ኣለካ ነገር ግን ነፃነት የብልካን። ኣብታ ሓንቲ ከ እንታይ ስራሕ የብልካን ነፃነት ግን ኣለካ። ካብ ክልቲኤን ነየን መመረጽኩም ነይሩ? ያው ናብ ኩሎም መሓዙትኩም ሼር ሼር በሉለይ። እዛ ሕቶ እዚኣ ኩሉ ግዜ ምስ ርእሰይ ብጣዕሚ እየ ዝዘራረበላ። እስኪ እዛ ሕቶ እዚኣ መልሱለይ ኣብ ኮሜንት። እሺ ኣሕዋት፣ ዝሓውና ዘለና ሰሚዕና ኣለና። ማለት ሕቶ ይሓቲትና፣ ስራሕ ኣሊካ ነፃነት ዘይብልካ ዶ ወይስ ነፃነት ኣሊካ ስራሕ ዘይብልካ? እስካ ክልቲኡ መን ይሕሽ ኢሉ። ኣነ ኸማይ ነፃነት ይልዕል ኩሉ ነገር ዓብዪ። ማለት ሽሕ ግዜ ብዙሕ ቅርሺ እናተኸፈልካ ዋላ ስራሕ፣ ንድሕር ነፃነት ዘይብልካ እቲ ቅርሺ ኣይተስተማቕሮን ኣይትጥቀመሉን። ስለዚ ስራሕ ዘይብልካ ነፃነት ክህልወካ ከሎ ይበልፅ ኢለ ይሓስብ። እስቲ ንስኻትኩም ኸ ናይዛ ሕቶ እዚኣ መልሲ እንታይ ይመስለኩም? ኣብ ኮመንት ጸሓፉልና። እሺ ኣሕዋት፣ እስካብ ምቕጻል ድማ እዛ ቪድዮ እዚኣ ከርእየኩም እንታይ ኢሉና ኣሎ? ኣገዳሲ ዜና። እሺ። ህጹጽ ሓበሬታ፣ ሼር በልዎ። ካብ ውሽጣዊ ጉዳያት ናይ ሊብያ ኣኬባ ዝተገብረ ሎሚ ኣብ ውሽጢ 10 መዓልቲ ግፋ ተኻይዱ ኣብ ውሽጢ 10 መዓልቲ እዚኦም ሰምሰርቲ ብምሉኦም ክተሓዙ ኣለዎም ዝብል ዘሎ ማለት እዩ። ጉዳይ መራ ዓባያ ዘላ። ንምንታይ ክንድዚ ዝኣክል ኣኬባ ተወሲዱ ኣሎ ኣይፍለጥን ማለት እዩ። ነዚኦም ኣስገርቲ ኢሎም እዮም። ኩሉ እቲ ጸገም ናይ ኣስገርቲ እዩ። እዚኦም ኣስገርቲ ኣብ ትሕቲ ሕጊ ክኣትዉ ኣለዎም ይብሉ ኣለዉ። ካብ መገሻኻ ክእገድ ኣለዎ፣ ዝኾነ ሰምሳራይ ክወጽእ የብሉን ይብሉ ኣለዉ። እንተዘይኮይኖም ዘይተሓይዞም ኣጀንታት እውን ንኣንተርፖል እውን ክነተሓባበር ንኽእል ኢና። ጸገም ዝበሃል የለን ይብሉ። እቲ ጉዳይ ዓባይ ኣላ፣ ዓባይ፣ ዓባይ፣ ዓባይ። ዝብሎ ኣለኹ ኣኬባ ንባዕሉ። እዚ ወዚር ዳኽልያ ደውልያ ናቶም እዚ ኢንተርቪው ክወሃቡ ማለት እዩ። ጉዳይ ዓብዪ ኣላ ማለት እዩ። ስለዚ ኤርትራዊ ኣብዚአን 10 መዓልቲ ሕማቕ ስለ ዘሎ እቲ መሬት፣ እስኻ ኣብዚ ኣብ ውሽጢ 10 መዓልቲ ከመይ ጌርካ ተድሕን? ነፍስኻ ኣድሕን። ቤት ማእሰርቲ እንተ ኣቲኻ ዘውጽኣካ የለን። ስለዚ ሓንቲ እያ፣ ካብ ገዛኻ ኣይትውጻእ። ካብ ገዛኻ ኣይትውጻእ፣ ካብ ገዛኻ ኣይትውጻእ። ንመጀመርታ ግዜ ኣነ ከምዚ ኢሉ ማለት እዩ፣ ኣብ ሊብያ ክሳብ ናይ ውሽጣዊ ጉዳያት ሃገር ኮፍ ኢሉ ከምዚኣ ይዘራረብ ምስኦም ናይ ጸጥታ ማለት እዩ፣ ናይ እሺ ኣሕዋት፣ እዛ ቪድዮ ከም ዝረኣናያ፣ ማለት ዝሓውና ዝብለኩም ዘሎ፣ መንግስቲ ሊብያ ዘውፅኦ ሓበሬታ ሲ ክገፍፍ እዩ ገለገለ እዩ ዝበሃል ዘሎ። ስለዚ ንኩላትኩም ኣብኡ ዘለኹም፣ ኣብ ሊብያ ዘለኹም ኣሕዋትና ካብ ገዛኹም ከይትወፁ፣ ደገ ደገ እንድሕር ተረኺብኩም ኢኹም ትግፈፉ መስለኒ። ስለዚ ብዝተኻእለኩም ዓቕሚ ካብ ገዛኹም ንዘይምውፃእ ጸዓሩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካብ ሕዚ ረኹም ሳት ኣሊኹም ብጣዕሚ ዘመስግነኩም። ቀጻሊ ብኻሊእ ቪድዮ ክሻ ንራኸብ። ይመችኹም። ሰሰናይ ንዓኹም።